ሽዑ እቶም ደቀ መዛሙርቲ ናብ ቤቶም ተመልሱ። ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቓብር ድንን ኢላ፣ ኣብቲ ስጋ የሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ፣ ሓደ ብትርኣስ ሓደ ኸኣ ብትርጋጽ ረኣየት። ንሳቶም ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ?" በልዋ። ንሳ ኸኣ፣ "ንጐይታይ ወሲዶምዎ፣ ኣበይ ከም ዘንበርዎ ኸኣ ኣይፈልጥን" በለቶም። እዚ ኢላ ንድሕሪት ግልጽ በለት እሞ ንየሱስ ደው ኢሉ ረኣየቶ። የሱስ ምዃኑ ግና ኣይፈለጠትን። የሱስ ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ? ንመንሲ ትደልዪ ኣለኺ?" በላ። ንሳ ኸኣ ሓላው ኣታኽልቲ መሲልዋ፣ "ጐይታይ፣ ንስኻ ኣልዒልካዮ እንተኾንካስ፣ ኣነ ክወስዶ፣ ኣበይ ከም ዘንበርካዮ ንገረኒ" በለቶ። የሱስ ከኣ፣ "ማርያም" በላ። ንሳ ድማ ግልጽ ኢላ ብእብራይስጢ "ረቡኒ" በለቶ። ትርጉሙ መምህረይ ማለት እዩ። የሱስ ከኣ፣ "ገና ናብ ኣቦይ ኣይደየብኩን እሞ ኣይትተንክይኒ። ግናኸ ናብ ኣሕዋተይ ኪዲ እሞ፣ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም" በላ። ማርያም መግደላዊት ንጐይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም።